ኣብዚ ሕጂ እዋን ኣብ ሆስፒታላትን ዝተፈላለዩ ቦታ ናይ ጸጥታ ካሜራ ምትካል ኣገዳስን ኣድላይን ኮይኑሎ። ስለዚ እዘን ናይ ጸጥታ ካሜራታት ንሰረቕትን ሸፋቱን ንምቁፅጻር ዝተተኽላ እኳ እንተኾና ሓደ ግዜ ግን ነቲ ኣዝዩ ዘገርም ሚስጥራውን ኣካታዕን ፍጻሜታት ቀዲሐን ብምሓዝ ንዓለም ብምድናቕ ወይ ጉድ ከብላ ርኢና ኢና። ንሎሚ ኣብ ካሜራታት ሆስፒታላት ዝተረኽባ ኣዘራርብትን ዘፍርሑ ምስልታትን የቕርበልኩም ኣለኹ። ንፍርሕኩም ክትቆጻጸሩ ትኽእሉ ጥራይ ክትከታተሉ ይሕብረኩም። ብሓባር ንጽናሕ። ቀዳማይ ክፍሊ ምሕራር ሬሳ። ኣብ ስራሕ ምስ ሙታት ዝቐርብ ሰብ ምስ ግዜ ክለምዶ ከም ዝኽእል እኳ ዘይከሓድ እንተኾነ ኣዝዩ ዘፍርሕን ክትለምዶ ብዙሕ ግዜ ዝወስድን እዩ። ይኹን እምበር ሕሰብዎ፣ ኣብ ክፍሊ ሬሳታት ዝያዳ ዘይተለምደ ዘፍርሕን ዘርዕድን ፍጻሜታት ምዕዛብ ከዓ ከመይ ክኸውን ከም ዝኽእል ምግማቱ ናባኹም ይገድፉ። እዚ ብራዚላዊ ዋርድያ ኣብ ኣፍ ደገ ክፍልታት ሬሳ ይሰርሕ ስለ ዝነበረ ሓደ ለይቲ ዘይተለምደን ዘይተጸበየን ነገር ካብቲ ዝሕልዎ ዝነበረ ክፍሊ ሬሳ ሓደ ዝገርም ፍጻሜ ኣጋጢሙ። እቶም ሰራሕተኛታት ናይ መዓልቲ ስርሖም ወዲኦም ከም ዝኸዱ እኳ ተፈለጠ ካብ ውሽጢ እቲ ክፍሊ ዝኾነ ድምፂ ከም ሰምዐ ንምርጋጽ ማዕጾ ከፊቱ ንውሽጢ ገጹን ተራየ ብርግጽ ሓደ ካብ ክፍልታት ሬሳ ብሓይሊ ተኸፊቱ እናተዓጽወ ገም ዝብል ድምፂ ከም ዝስማዕ ረኣየ። ነቲ ጉዳይ ካብ ርሑቕ ክምርምሮ ጀመረ። እቲ ዝረኣዮ ነገር ቁኑዕ ኮይኑ ሓደ ካብቶም ሳጹን ብሓይሊ ተኸፊቱ እናተዓጽወ ገም ዝብል ድምፂ ይገብር ከም ዘለዎ ተዓዘበ። ብትብዓት ንቕድሚት እናተጓዓዘ ናብቲ ድምፂ ዝሰማዓሉ ቦታ ብዝቐረበ መጠን ግን እቲ ማዕጾ ብዝቐልጠፈ ተዓጺኡ እናተኸፍተ እቲ ድምፂ እናወሰኸ ኸደ። ዋላ እኳ እቲ ምድጋም ምውሳኹ ከስተብህለሉ እንተኸኣለ ሓደ ግዜ ግን ኣብ ስምባደ ኣብ ዘለናሉ እዋን እንታይ ንገብር ከም ዘለና ኣይነስተብህለሉና። ናብቲ ማዕጾ ጠመተ። ዝኾነ ሓይሊ ዝኸፍቶን ዝዓጽዎን ከም ዘሎ ኸዓ ረኣየ። መንፈስ ወይስ መልኣክ ከሞት? እቲ ዋርድያ ገና ዘይተረጋግአ ስለ ዝነበረ ካልእ ዘሰንብድ ነገር ኣጋጠመ። እቲ ማዕጾ ዝቑሕኩሕ ዝነበረ ዘይፍለጥ ኣካል ካብቲ ቅድሚ ሕጂ ዝነበረ ቦታ ብምቕያር ብድሕሪ እቲ ዋርድያ ዝነበረ ማዕጾ ገም ክብል ጀመረ። ኣብዚ ግዜ እዚ ከምዚ ትሪእዎ ዘለኹም እግሪ ኣውፂእኒ ኢሉ ሃደመ። ንስኹም ተትኾኑ እንታይ ምገበርኩም? ካልኣይ ናይ ዝሓመሙ ሰባት መንቀሳቐሲ ዓራት ወይ ስትሬቸር እንታይ እዩ ኣጋጢምዎ? እዚ ኣብ ህንዲ ዝርከብ ሆስፒታል ናይ ጸጥታ ካሜራ ዝተቐድሐ ተንቀሳቓሲ ስእሊ እቲ ሆስፒታል መንነቱ ብግልፂ ዘይፍለጥ መንፈስ ወይ ካልእ ዘይፍለጥ ኣካል ከም ዘሎ ጥራይ ዘመልክት ኣካል ምንባሩ ብንጹር ይርአ። እቲ ነገር እቲ ኣብ ሆስፒታል ንሕሙማት ንምቕባል ዝዳሎ ተንቀሳቐሲ ዓራት ወይ ስትሬቸር ዋላ እኳ ከምቲ ልሙድ ኣብ ኮረድዮ ኣብ ዝተለምደ ጥጡሕ ቦታ እኳ እንተተቐመጠ ብዘይ ዝኾነ ዝርአ ኣካል ሰብ ንቕድሚትን ንድሕሪትን ክንቀሳቐስ ይርአ። ሰባት ብተወሳኺ ተንሸራቲቱ እዩ ንኸይበሃል እዛ ስትሬቸር እዚኣ ኣብቲ ሲሚንቶ ተማዕራሪው ልዕሊ ደው ምባሉ ሓንሳብ ንቕድሚት ሓንሳብ ንድሕሪት ምንቅስቓሱ ንብዙሓት ሰባት ዘሰንበደን እቲ ዝያዳ ዘሰንብድ ድማ እቲ ንኽልተ ደቓይቕ ንቕድሚትን ንድሕሪትን ዝንቀሳቐስ ዝነበረ ስትሬቸር ኣብ መወዳእታ እቲ ዘይፍለጥ ኣካል ኣንፈቱ ቀይሩ ናብ ወሰን ገጹ ብምጥዋይ ናብ መሬት ክወድቕ ገበሮ። እዚ ኣብ ካሜራታት እቲ ሆስፒታል ነዚ ናይ መጀመርያ ዘይኮነ ካልእ ምንቅስቓስ ኣብ ካልእ ኣጋጣሚ ኣጋጢሙ ነይሩ። ኣብቲ ግዜቲ ሓደ ሰራሕተኛ ማይ ንምቕዳሕ ናብቲ መጻረይ ማይ ዝርከበሉ ኮረድዮ መጺኡ ማይ ክቐድሕ ክፍትን ከሎ ንሳታ ቅድሚ ሕጂ ስትሬቸር ብኸመይ ዘይተረድኦ መንገዲ ክትንቀሳቐስ ድሕሪ ምርኣይ ብዙሕ ኣቓልቦ ከይሃበ ነቲ ስትሬቸር ናብ ቦትኡ ንምምላስ ኣብ ዝቐረበሉ እዋን እቲ ስትሬቸር ካብኡ ካህድም ዝረኣየ ብስምባደ ተገልቢጡ ንድሕሪት ከም ዝተመልሰ እቲ ናይ ጸጥታ ካሜራ ስእሊ ይርአ። ሳልሳይ መን ይዛረብ ዘሎ? ሕሙማት ኣብ ገለ ኣጋጣሚታት ናይ ድምፆም ቦክስ ተዓጽዩ ክሳብ ኣብ ሆስፒታል ክድቅሱ ይኽእሉ። ኣብዛ ሆስፒታል ዘጋጠመ ግን ካብዚ ተርእዮ እዚ ዝተፈለየ እዩ። ኣብ ዓራት ሆስፒታል ንዝደቀሰት ኣፍቃሪቱ ክበጽሓ ዝኸደ ዮናታን ነታ ኣብ ጎኒ ዓራት ኣፍቃሪቱ ደቂሳ ዝነበረት ተሓካሚት ኣዝዩ ዘፍርሕ ድምፂ እናውፅአት ክትዛረብ ይርእን ይሰምዕን። ንሱ ግን ምናልባት ድምፃ ከምዚ ክኸውን እዩ ኢሉ ሓሲቡ ሸለል ክብላ ፈተንም። እቲ ድምፂ ግን ዓው እናበለ ስለ ዝኸደ ነታ ዘፍርሕ ነገራት ምዝራብ ዝቐጸለት ሕምምቲ ከስተብህለላ ተገደደ። እቲ ድምፂ ከም ኣብ ፊልም ዝዛረቡ መናፍስቲ ዘፍርሕን ዘስካሕክዕን እዩ ነይሩ። እቲ ዘፍርሕ ድማ እታ ሰበይቲ ከምዚ ኢላ ክትዛረብ ከላ ዝኾነ ምንቅስቓስ ኣፋ ዘይምግባራ እዚ ንሰማዒ ይኹን ንዝረኣዮ ዘጠራጥር ነገር ግዜ ከየባኸነ ኣብ ካሜራ ቴሌፎን ምስክርነት ቪድዮ ቀድሓ። እታ ሰበይቲ ኣብ ጥቓኣ ደቂሳ ዝነበረት ኣፍቃሪት ዮናታን ሓዊስካ
ኣብ ሆስፒታል ዝነበሩ ንኩሎም ከም ተቀትሎም ክትፍክር ጸኒሓ ካብ ዝደቀሰትሉ ዓራት ተገምጢላ ኣብ ነብሳ ተገጢምላ ዝነበረ ገመዳት ኤሌክትሪክ በታቲኻ ብሓይሊ ክትንስእ ምስ ፈተነት ሰሙያ ሕክምና ምንቅስቃሳታ ደው ኣበልዋ። ዮናታን ብድሕሪ ነቲ ኣብ ሞባይሉ ዝቐድሖ ቪድዮ ኣብ ማሕበራዊ መራኸቢታት ምስ ኣካፈሎ እቲ ዜና ናብ መላእ ዓለም ተዘርግሐ። ከመይ ኢሉ ሓደ ሰብ ኣፉ ከይንቀሳቐሰ ሙሉእ ዘረባ ይዛረብ። እዚ ናይ ሆስፒታል ፍጻመ ንብዙሓት ሰባት መዘራረብያ ርእሲ ኮይኑ ክሳብ ሕጂ መልሲ ኣይተረኽቡን። ራብዓይ እቲ ጉዳይ ኣብ ሆስፒታል ዝተረኣየ መንፈስ። መብዛሕትኦም ዘፍርሑ ትርኢታት ነዚ ዕላማ ዘይኮኑስ ብሰንኪ እተን ትካላት ጸጥታ ንምቁፅጻር ዝተተኽላ ናይ ጸጥታ ካሜራታት እተን ካሜራታት ንዝተሰርሓሉ ዓላማ ጥራይ ዘይኮነስ ካብ ትጽቢት ወጻኢ እውን ምዃነን ዘርኢ እዩ። ነዚ ዘረጋግጽ ቪድዮ ኣብ ሓደ ህንዳዊ ትካል ሕክምና ዝተቐድሐ ኮይኑ ሰባት ኣብ ኮሮድዮ ደቂሶም ሕሙማት ክሕከሙ ይረኣዩ። ድሕሪ ቁሩብ መዓልታት እታ ናይ ጸጥታ ካሜራ ክትፍተሽ ከላ ዝተረኽበ ምርትዖ ደቂሶም ዝነበሩ ሰባት ጥራይ ዘይኮነ ንዝሓመሙ ቤተሰቦም ክበጽሑን ንዝኸዱ ሰባት ሙሉእ ለይቲ ብምጭናቕ ሓሚሞም ኣብቲ ሆስፒታል ከም ዝድቅሱ ገይርዎም። ናይ ጸገም እንታይ ምዃኑ ንምምላስ ካሜራታት ክምርመሩ ጀመሩ። መሬት ኣማን ኢሎም ዝደቀሱ ሰባት ሓደ ጸሊም ቅርጽ ሰብ ዘለዎ ኣካል ብቁልጡፍ ክሓልፍ ካብቲ ካሜራታት ክትስእሎ ትኽእለሉ ቦታ ናብቲ ዓይኒ ካሜራ ድሩት ዝኾነሉ ካንሸሎ ብፍጥነት እናሓለፈ ዘርኢ እዩ። እንታይነት ናይዚ እኳ እንተዘይተረጋገጸ እቲ ኣብ ሆስፒታል ዝነበረ ሰብ ግን ኩሉ ሰብ ብፍርሕን ራዕድን ከም ዝሓድር ገበሮ። ሓምሻይ መንበር መንፈስ። ነዘን መናብር ምስ መናፍስቲ ዘራኽብ ኣጋጣሚ ኣብ ሓደ ሆስፒታል ጥራይ ዘይኮነስ ኣብ ክልተ ዝተፈላለዩ ሆስፒታላት ዝተፈጥረ ፍጻሜ እዩ። ኣብቲ ቀዳማይ ሆስፒታል ሰዓት 9 ንግሆ ዝተኻየደ ክኸውን ከሎ እቶም ሕሙማት ድማ ኩሎም ደቂሶም ነይሮም። ስለዚ ኣብቲ ቦታ ዝነበረ ስቕታ ነቲ ነገር ትኹረት ዝስሕብን ዘሰንብድን ገይርዎ እዩ። መጀመርታ ኣብ መንደቕ ተተቂዑ ዝነበረ ስእሊ ተገንፂሉ ናብ መሬት ወደቐ። በዚ ኣብቀን ልክዕ ከም ተቆጣዐ ሰብ ሓደ ኣካል ነቲ መንበር ደፊኡ ናብቲ መንደቕ ኣላተሙ። እዚ መንነቱ ዘይተፈልጠ ወይ ዘይረኣይ ኣካል ከም ሓደ ብሕርቃን ዝተመልአ ሰብ ዋላ እውን ናብቲ መቐመጢ ፋይላት ገጹ እናኸደ ነተሰሓቢ ብሓይሊ እናኸፈተ ከጋጭዎ ከሎ ምርኣይ ዘሰንብድ ነይሩ። ብደቂ ሰባትን ካሜራታትን ዘይረአ እኳ እንተኾነ እቶም ነቲ ኩነታት ዝተዓዘቡ ነቲ ናይ ጸጥታ ካሜራ ብሰፊሑ ዝረኣዩ ተመራመርቲ ኣብቲ ክፍሊ ሕርቃን ዝመልኦም መንፈስ እምበር ሰብ ከም ዘይነበረ ብካሜራ ዘይረአን ከም ዝነበረ ብንጹር ዘረጋግጽ እዩ። ኣብ ካልእ ሆስፒታል ቺለ ተመሳሳሊ ፍጻሜ ኣጋጢሙ ነይሩ። ነርስታት ናይቲ ሆስፒታል ካብ ሓደ ክፍሊ ናይቲ ሆስፒታል ዝወፅእ ድምፂ ኣስተብሂሎም እቲ ድምፂ ካብ ሓንቲ ሕሙማት ከም ዘይብላ ዝፈልጥዋ ክፍሊ ከመይ ኢሉ ከምዚ ዓይነት ድምፂ ከመጽእ ይኽእል ብምባል ናብቲ ናይ ሆስፒታል ናይ ጸጥታ ካሜራ ንድሕሪት መሊሶም ክሪእዎ ከለዉ እቲ ዝረኣይዎ ዘሰንብድ ነይሩ። መጀመርታ እቲ መንበር ክንቀሳቐስ ይረአ። ድሕሪኡ ነቲ መንጠልጠሊ ግሉኮስ ሓደ ሰብ ከም ዝሰሓቦ ካብ ቦትኡ ወፂኡ ክንቀሳቐስ ይረአ። ስለዚ እቶም ሰሙያ ሕክምና ክስንብዱ ዝገበሮም ተወሳኺ መብርሂ ወይ መግለፂ ዝወሃቦም ስለ ዘይነበረ እዩ። ክቡራት ሰማዕትን ተዓዘብትን ዓለምና ኣዝያ ሰፋሕን ኣብስትራክትን እያ። ብዙሕ ዘደንቕ፣ ብዙሕ ዘሕዝን፣ ብዙሕ ክትኣምኖ ዘጸግም ኣገረምቲ ፍጻሜታትን ኣንጊዳትና እዮም። ኣነ ድማ ካብ ናይ ዓለም መዓልታዊ ዘገርሙን ዝምስጡን ጉዳያት እናመረፅኩ ሒዘልኩም ናባኻትኩም ይቐርብ። ናይ ሎሚ መደብ እዚ ነይሩ። ብኻልእ መደብ ክንራኸብ ኢና። ንዘለኩም ሓሳብ ርእቶ ኣብ ቦታ ኮመንት ጸሓፉለይ። ኣብዘ ዘለኹም ሰላምን ጥዕናን ይምነየልኩም። ወድዓንኩም።